ሓደ ሓደ ግዜ ኣብ ህይወትና ኩሉ ነገር ንዓና ዝጻረር ኮይኑ ይስምዓና እዩ። ኩሉ ዝጀመርናዮ ስራሕና ክፈሽል ከሎ፣ ሰባት ካባና ክርሕቁ ከለዉ፣ ወይ ከኣ ኩነታት ናብ ዘይተጸበናዮ ኣንፈት ክቕየር ከሎ፣ እቲ ንነዊሕ እዋን ዝሃነጽናዮ ርእሰ ተኣማንነት ንሕቶ ክወድቕ ይጅምር። ብዛዕባ ገዛእ ርእስና ዘለና ኣጠማምታ ክቕየር ይጅምር እሞ፣ ሕጂ ኸ ክኽእሎ ድየ ዝብል ስግኣት ይወርሰና። እዚ ስምዒት እዚ ንዓኻ ወይ ንዓኺ ጥራይ ዘጋጥም ዘይኮነስ፣ ኩሉ ሰብ ኣብ ጉዕዞ ህይወቱ ዘሕልፎ ፈተና እዩ። ግን ሓደ ዓብዪ ሓቂ ክነግረኩም፣ ጸገም ግዜ ንዓና ንምስባር ዘይኮነስ፣ ነቲ ኣብ ውሽጥና ተሓቢኡ ዘሎ ሓቀኛ ሓይሊ ንምውጻእ ዝመጽእ ኣጋጣሚ እዩ። ኣብቲ ዝጸልመተ ግዜ እዩ እቲ ብርሃን ዝያዳ ዝደመቐ ኮይኑ ዝረአ። ኣብ ናይ ሎሚ ትምህርቲ ቪድዮና፣ ኣብቲ ኩሉ ነገር ዝተሓላለኸ ግዜ ከመይ ጌርና ርእሰ ተኣማንነትና ዓቂብና ብዓወት ክንወጽእ ዝሕግዙና 10 ወሰንቲ ስጉምትታት ክንርኢ ኢና። ነብሲ ወከፍ ስጉምቲ ንህይወትኩም ሓድሽ ትርጉም ዝህቡ ስለ ዝኾኑ፣ ክሳብ መወዳእታ ምሳይ ጽንሑ። ቀዳማይ ስጉምቲ፣ እቲ ዘጋጥመና ጸገም ግዜ ከቢድ ምዃኑ ብጸጋ ምቕባል እዩ። ብዙሕ ግዜ ርእሰ ተኣማንነት ዝሃስስ ነቲ ዘጋጥመና ፈተና ክንክሕዶ ወይ ከኣ ንምንታይ ንዓይ ጥራይ ኢልና ንገዛእ ርእስና ክንወቅስ ክንጅምር ከለና እዩ። ንገዛእ ርእስና ምውቃስ ነቲ ዘለካ ሓይሊ ጥራይ እዩ ዘድክም። ጸገም ግዜ ንዓኻ ጥራይ ዘጋጥም ፍሉይ መርገም ዘይኮነስ፣ ክፋል ናይቲ ኩሉ ወዲ ሰብ ዘሕልፎ ናይ ህይወት ጉዕዞ ምዃኑ ተቐበሎ። ኣስተውዕሉ፣ ኩነታትካ ምቕባል ማለት ኢድካ ምሃብ ማለት ዘይኮነስ፣ ነቲ ዘለኻዮ ጸገም ብንጹር ኣዒንቲ ርኢኻ ንምስጋር ሓይሊ ምእካብ ማለት እዩ። ሎሚ ዘለኻዮ ኩነታት ከቢድ ክኸውን ይኽእል እዩ፣ ግን ንሱ መንነትካ ኣይገልጽን እዩ። እዚ ሕጂ ዘለኻዮ ናይ ፈተና እዋን መወዳእታ ታሪኽካ ዘይኮነስ፣ መእተዊ ናይቲ ዓብዪ ዓወትካ ክኸውን ይኽእል እዩ። ስጉምቲ 2፣ ናይ ዝሓለፈ ዓወታትካ ምዝካር። ንድሕሪት ተመሊስካ ነቶም ቅድሚ ሕጂ ዝሰገርካዮም ከቢድ ዕንቅፋታት ምዝካር እዩ። ኣብዚ ግዜ እዚ ኣእምሮና ነቲ ዘለናዮ ጸገም ጥራይ ከም ዝዓቢ ገይሩ ክስእለልና ይፍትን ይኸውን። ግን ንሕና ክንዝክሮ ዘለና ሓደ ዓብዪ ሓቂ ኣሎ። ቅድሚ ሕጂ እውን ኣይክእሎን እየ ዝበልካሎም ብዙሓት መዓልትታት ነይሮም እዮም። ሽዑ እውን ዓለም ዝተረከበትካ ኮይኑ ተሰሚዑካ ይኸውን። ግን ሰጊርካዮ ኢኻ። ሎሚ ኣብዚ ደረጃ እዚ ዘለኻ ካብ ብዙሓት ፈተናታት ሓሊፍካ እዩ። እዚ እንታይ የርእየና? ጸገም ግዜ ንዓኻ ሓድሽ ኣይኮነን። ንስኻ ወይ ንስኺ ካብቲ ዘጋጥመኩም ጸገም ንላዕሊ ሓያል ምዃንካ ወይ ምዃንኪ ዘመስከርካ ታሪኽ ኣለካ። ስለዚ እቲ ሕጂ ዘጋጥመካ ዘሎ ዕንቅፋት እውን ጽባሕ ሓደ ካብቶም ከቢድ ነይሩ ግን ሰጊረዮ ኢልካ ንኻልኦት እተዘንትወሉ ዓወታት ክኸውን እዩ። ርእሰ ተኣማንነትካ ካብቲ ዝሓለፈ ብርታዐኻ እዩ ዝምንጭው። ስጉምቲ 3፣ ነቲ ኣሉታዊ ናይ ውሽጢ ዝርርብ ምውጋድ። ካብ ኩሉ ዝበለጸ ጥንቃቐ ዘድልዮ ነጥቢ እዩ። ንሱ ኸኣ ምስ ገዛእ ርእስኻ እንዛረበሉ ዘረባ እዩ። መብዛሕትኡ ግዜ እቲ ዝዓበየ ጸላኢና እቲ ኣብ ውሽጢ ኣእምሮና ዘሎ ኣይትኽእልን ኢኻ ወይ ድማ ፈሺልካ ኢኻ ዝብለካ ኣሉታዊ ድምጺ እዩ። ኣስተውዕሉ፣ ኣእምሮና ልክዕ ከም ገነት እዩ። ኣብኡ ዘስረፎ ቃላት ከኣ ፍሪኡ የርእየና። ኩሉ ግዜ ንዓይ ጥራይ፣ ዕድል የብለይን ወይ ሰባት እንታይ ክብሉኒ እዮም ዝብል ቃላት ክትጥቀሙ ከለኻ ንርእሰ ተኣማንነትካ ባዕልኻ ትቐብሮ ኣለኻ ማለት እዩ። እሞ እንታይ ደኣ ክንገብር ይግባእ? ፈለማ ነቲ ኣሉታዊ ድምጺ እለዮ። ኣይክእልን እየ ዝብል ሓሳብ ክመጸካ ከሎ ገና ኣይተምሃርኩን ዘለኹ እምበር ክመሃሮ ይኽእል እየ ብዝብል ኣወንታዊ ሓሳብ ተክእ። ዝኾነ ሰብ ብዛዕባኻ ካብ ዝዛረቦ ንላዕሊ ንስኻ ብዛዕባ ገዛእ ርእስኻ እትዛረቦ ቃል እዩ ንመንነትካ ዝውስኖ። ስለዚ ሎሚ ንገዛእ ርእስኻ ንገራ፣ እዚ ፈተና እዩ። እዚ ንዓይ ንምብርትታዕ ዝመጸ እምበር ንምስባር ኣይኮነን በል። ንርእሰ ተኣማንነትካ ብጥበባዊ ቃላትካ ህነጻ። ስጉምቲ 4፣ ንእሽቶ ዓወት ምፍጣር። ርእሰ ተኣማንነትና ንምምላስ ዝሕግዙና እቲ ዝዓበየ መሳርሒ ንእሽቶ ዓወት ምፍጣር እዩ። ብዙሕ ግዜ ኣብ ጸገም ግዜ ክንከውን ከለና እቲ ዓብዪ ጸገምና ብሓንሳብ ክንፈትሖ ንፍትን እሞ ክኸብደና ከሎ ኸኣ ተስፋ ንቖርጽ። እዚ ኸኣ ርእሰ ተኣማንነትና ይህሶ። ኣስተውዕሉ፣ ርእሰ ተኣማንነት ዝህነጽ ብሓደ ዓብዪ ተኣምር ዘይኮነስ ብተኸታተሊ ንእሽቶ ዓወታት እዩ። ሎሚ ኩሉ ነገር ክትቅይሮ ኣይትኽእልን ትኸውን፣ ግን ሓንቲ ንእሽቶይ ነገር ክትገብር ትኽእል ኢኻ። ንኣብነት ሎሚ መደብካ ብግቡእ ምጽሓፍ፣ ን15 ደቂቕ ምንባብ ወይ ስፖርት ምስራሕ፣ ወይ ከኣ ነቲ ንነዊሕ እዋን ክትገብሮ ዝጸናሕካ ንእሽቶይ ናይ ስራሕ ቆጸራ ምፍጻም። እዘን ንኣሽቱ ዝመስላ ተግባራት ንኣእምሮና ገና ክንገብር ንኽእል ኢና ዝብል ሓያል መልእኽቲ እዩ ዘመሓላልፈሉ። ነታ ዝመደብካያ ንእሽቶይ ስራሕ ምስ ፈጸምካያ ኣብ ውሽጥኻ እወ ክኽእሎ እየ ዝብል ስምዒት ይፍጠር። እዚ ስምዒት እዚ ድማ ተደራሪቡ ነቲ ዓብዪ ርእሰ ተኣማንነትካ ይሃንጾ። ስለዚ ነቲ ዓብዪ ጸገምካ ናብ ንእሽቶይ ክፋላት ቆራርጾ እሞ ካብታ ቀላል ዝበልካያ ሎሚ ጀምር። ዓወት ብስጉምቲ እዩ ዝመጽእ እምበር ብምንጣር ኣይኮነን። ስጉምቲ 5፣ ኣካላዊ ጽሬትን ምክንኻንን። ብዙሕ ግዜ ሰባት ከይተገደስሉ ዝሓልፍዎ ግን ከኣ ንውሽጣዊ ስምዒትና ዝውስን ነጥቢ እዩ። ንሱ ኸኣ ንገዛእ ርእስና እንገብሮ ኣካላዊ ምክንኻን እዩ። ኣብ ጸገም ግዜ ክንከውን ከለና ንነብስና ዕሽሽ ክንብላ ንጽሬትና ክንዝንግዕ ወይ ድማ ብዝመጸ መጸ ክንለብስ ንጅምር ንኸውን። ኣስተውዕሉ፣ ርእሰ ተኣማንነት ካብ ደገ ናብ ውሽጢ እውን ይፈስስ እዩ። ንነብስኻ ክትከናኸን ከለኻ ንኣእምሮኻ ንስኻ ክቡር ኢኻ ዝብል መልእኽቲ ኢኻ ተመሓላልፈሉ። ጸገም ግዜ ስለ ዝመጸ ጥራይ ክትዝረግ የብልካን። እንታይ ክንገብር ይግባእ? ጽቡቕ ምልባስን ጽሬትካ ምሕላውን። ጽቡቕ ጌርካ ተኸዲንካ ኣብ መስትያት ርእስኻ ክትርኢ ከለኻ ብዛዕባ ገዛ ርእስኻ ዘለካ ስምዒት ብኡ ንብኡ ይቕየር። ኣካላዊ ምንቅስቃስ፣ ስፖርት ምስራሕ ነቲ ኣብ ውሽጥኻ ዘሎ ጭንቀት ናብ ሓይሊ ይቕይሮ። እኹል ዕረፍትን ምግብን። ኣካላትካ ደኺሙ ከሎ ኣእምሮኻ ተስፋ ክቆርጽ ቀሊል እዩ። ስለዚ ሎሚ ተስእ እሞ ነብስኻ ተኸናኸን፣ ጽቡቕ ጌርካ ተኸደን፣ ተሓጸብ፣ ንእሽቶ ምንቅስቃስ ከኣ ግበር። ንነብስኻ ከተኽብራ ከለኻ ርእሲ ተኣማንነትካ ባዕሉ ክህነጽ ይጅምር። ስጉምቲ 6፣ ካብ ኣሉታውያን ሰባት ምርሓቕ። ኣብ ከቢድ እዋን ክንከውን ከለና ንመን ንሰምዕ፣ ምስ መን ንውዕል ዘለና ኣዝዩ ወሳኒ እዩ። ርእሲ ተኣማንነትና ልክዕ ከም ሽምዓ እዩ። ብቐሊሉ ብዘረባ ሰባት ክጠፍእ ይኽእል እዩ። ኣብ ከባቢኻ ዘለዉ ሰባት ተስፋ ዘቑርጹኻ፣ ኣይትኽእልን ኢኻ ዝብሉኻ ወይ ድማ ኩሉ ግዜ ሕማቕ ጥራይ ዘውሩ እንተኾይኖም፣ ካብኦም ንምርሓቕ ወይ ድማ እትህቦም ግዜ ንምንካይ ኣይትሰከፍ። ኣስተውዕሉ፣ ኣብ ጸገም ግዜ ልብኻ ዝያዳ ተሰባሪት እያ። ስለዚ ኸኣ እዩ እቲ ኣብ ከባቢኻ ዘሎ ሃዋህው ኣወንታዊ ክኸውን ዘለዎ። ተስፋ ካብ ዝቖርጹ ሰባት ንላዕሊ ሓይሊ ዝኾኑኻ፣ ብዓወት ዘሐጉሱኻ፣ ንቕድሚት ክትስጉም ዝደፋፍኡኻ ብርቱዓት ሰባት ክትመርጽ ይግባኣካ። እንታይ ክንገብር ንኽእል እንተኢልኩም፣ ምስቶም ኩሉ ግዜ ኣሉታዊ ዝርርብ ዝዛረቡ ሰባት ዘለካ ግዜ ቀንስ። ንመንፈስካ ዘበራብሩ ቪድዮታት፣ ልክዕ ከምዚ ሕጂ ትርእይዎ ዘለኹም መጽሓፍትን ሰባትን ድለ። ካብ ምስ ተስፋ ቆራጽ ሰብ ምውዓል ንበይንኻ ኮይንካ ንገዛ ርእስኻ ምህናጽ ይበልጽ። ንስኻ ናይቶም ዝበዝሑ ግዜኻ እተሕልፎም ሓሙሽተ ሰባት ውጽኢት ኢኻ። ስለዚ ርእሲ ተኣማንነትካ ክትሃንጽ እንተደሊኻ ብሓያላት ሰባት ክበቦ። ስጉምቲ 7፣ ኣብቲ ክንቆጻጸሮ እንኽእል ነገር ጥራይ ምትኳር። ርእሲ ተኣማንነትና ንምዕቃብ ኣዝዩ ወሳኒ ዝኾነ ጥበብ እዩ። ብዙሕ ግዜ ጸገም ግዜ ክመጽእ ከሎ ርእሲ ተኣማንነትና ዘጥፍእ ኣብቲ ንሕና ክንቆጻጸሮ ዘይንኽእል ነገራት ክንጭነቕ ስለ ንጅምር እዩ። ኣስተውዕሉ፣ ንኣብነት ሰባት ብዛዕባና ዝዛረብዎ ዘረባ፣ ናይ ሃገር ኩነታት ወይ ከኣ እቲ ዝሓለፈ ታሪኽና ክንቆጻጸሮ ኣይንኽእልን ኢና። ኣብዚኦም ጥራይ እንተተኲርና ከኣ ኩሉ ግዜ ከም ተኣሰርቲ ኮይኑ ክስምዓና እዩ። እሞ እንታይ እዩ እቲ መፍትሒ? ኣብቲ ኣብ ትሕቲ ቁጽጽርካ ዘሎ ነገራት ጥራይ ኣተኩር። ሎሚ ዘለካ ኣጠማምታ፣ ንኹነታትካ ብኸመይ ትሪኦ ኣለኻ? ጻዕርኻ ክሳብ ክንደይ ዝኣክል ኢኻ ትቃለስ ዘለኻ? ተግባርካ፣ ሎሚ ንቕድሚት ንምስጓም እንታይ ክትገብር ወሲንካ? ሓይልኻ ዝስምዓካ ኣብቲ ክትቆጻጸሮ እትኽእል ነገር ክትሰርሕ ከለኻ ጥራይ እዩ። ካብ ቁጽጽርካ ወጻኢ ንዘለዉ ነገራት ይሕለፍ በሎም እሞ ሓይልኻን ተኣማንነትካን ኣብቲ ናይ ሎሚ ኣብ ኢድካ ዘሎ ስራሕ ኣፍስሶ። ክትቆጻጸሮ እትኽእል ነገር ጥራይ ክትዓምም ከለኻ ርእሲ ተኣማንነትካ ብባህርያዊ መገዲ ክውስኽ እዩ። ስጉምቲ 8፣ ምስጋና ምልምማድ። ንርእሲ ተኣማንነትና ካብ መሰረቱ ዝሃንጽ ሓያል መሳርሒ እዩ። ንሱ ኸኣ ምስጋና እዩ። ኣብ ጸገም ግዜ ንኹሉ ጽቡቕ ነገር ከም ዘይረኣየና ክንገብር፣ ንኣዒንትና ኸኣ ኣብቲ ዘይብልና ነገር ጥራይ ከም ዘተኮረ ክገብርን ይኽእል እዩ። እዚ ኸኣ ምሳና ዘሎ ሓይሊ ክንርእዮ ይዓግተና። ኣስተውዕሉ፣ ምስጋና ማለት ኩሉ ነገር ጽቡቕ ኣሎ ማለት ዘይኮነስ፣ ኣብ መንጎ እቲ ጸገም እውን ከይተረፈ ገና ጽቡቕ ነገር ከም ዘሎ ምፍላጥ እዩ። ኣብቲ ዝጸልመተ እዋን እውን ጽቡቕ ነገር እንተደሊኻ ክትረክብ ትኽእል ኢኻ። ከመይ ጌርና ንለማመዶ እንተኢልና፣ መዓልታዊ እንተወሓደ ሰለስተ ምስጋና ዝግብኦም ነገራት ዘክር። ንኣብነት ጥዕናኻ፣ እቲ ዘለካ ፍልጠት፣ ወይ ከኣ እቶም ኣብ ጎንኻ ዘለዉ ፈተውትኻ። ንምንታይ እዚ በጺሑኒ ኣብ ክንዲ ምባል፣ ካብዚ ነገር እዚ እንታይ ተማሂረ ኢልካ ምስጋና ኣቕርብ። ምስጋና ንልብኻ ካብ ጭንቀት የናግፎ። ምስጋና ክትለማመድ ከለኻ ንኣእምሮኻ ኣነ ገና ብዙሕ ነገር ኣለኒ ዝብል መልእኽቲ ትህቦ ኣለኻ። እዚ ኸኣ ርእሲ ተኣማንነትካ ካብቲ ዝነበሮ ትሕት ዝበለ ደረጃ ናብ ዝለዓለ ብርታዐ ክብ ከም ዝብል ይገብሮ። ስጉምቲ 9፣ ሓድሽ ነገር ምምሃር። ርእሲ ተኣማንነትና ንምሕዳስ ካብ ዘለዉ ዝበለጹ መንገድታት ሓደ እዩ። ንሱ ኸኣ ሓድሽ ክእለት ምምሃር እዩ። ኣብ ጸገም ግዜ ኣእምሮና ኣብቲ ዘጋጥመና ጸገም ጥራይ ተሸኺሉ ክተርፍ ይፍትን እዩ። ነዚ ንምስጋር ከኣ ኣእምሮና ብሓድሽ ፍልጠትን ክእለትን ክነጥፍ ክንገብሮ ይግባኣና። ኣስተውዕሉ፣ ሓድሽ ነገር ክትምሃር ከለኻ ንገዛእ ርእስኻ ኣነ ገና ይማዕብል ኣለኹ ዝብል ሓያል መልእኽቲ ኢኻ እተመሓላልፍ። ሓድሽ ቋንቋ ክትምሃር ከለኻ፣ ሓደ ናይ ኮምፒውተር ክእለት ክትውስኽ ከለኻ፣ ወይ ከኣ ብዛዕባ ሓደ ፍሉይ ነገር ከተንብብ ከለኻ፣ ብዛዕባ ገዛእ ርእስኻ ዘለካ ክብርን ተኣማንነትን ይውስኽ። ንምንታይ ኣድላዪ ኮይኑ እንተኢልና፣ ሓድሽ ክእለት ክትምሃር ከለኻ ካብቲ ዘለኻዮ ጸገም ንምውጻእ ዘኽእሉኻ ሓደሽቲ መንገድታት ክትርኢ ትጅምር። ሓንቲ ንእሽቶ ነገር እውን ትኹን ክትምሃር ከለኻ እወ እኽእሎ እየ ዝብል ስምዒት ኣብ ውሽጥኻ ይፍጠር። ስለዚ ጸገም ግዜ ንዓኻ ደው ከብለካ ኣይትፍቀደሉ። ኣብ ክንድኡ ሓደሽቲ ነገራት እትመሃረሉ፣ ንባህርያትካ እተመሓይሸሉ ኣጋጣሚ ግበሮ። ኣእምሮኻ ብፍልጠት ክህነጽ ከሎ፣ ርእሰ ተኣማንነትካ ኸኣ ልክዕ ከምኡ እናዓበየ ክኸይድ እዩ። ስጉምቲ 10፣ ትዕግስትን ተስፋን። በጺሕና ናብታ ናይ መወዳእታ ካብ ኩሉ ዝዓበየ ስጉምቲ፣ ንሳ ኸኣ ትዕግስትን ተስፋን እዩ። ርእሰ ተኣማንነትካ ብሓንቲ ለይቲ ዝህነጽ ነገር ኣይኮነን። ልክዕ ከም ሓደ ዓብዪ ኦም እዩ። ግዜን ምክንኻንን የድልዮ እዩ። ኣብ ከቢድ እዋን ክትከውን ከለኻ ኩሉ ነገር ቀልጢፉ ክቕየር ትደሊ ትኸውን። ግን ሓቀኛ ለውጢ ብትዕግስቲ እዩ ዝመጽእ። ኣስተውዕሉ፣ ትዕግስቲ ማለት ኮፍ ኢልካ ምጽባይ ማለት ዘይኮነስ፣ ስራሕኻ እናዓመምካ ንገዛእ ርእስኻ እናሃነጽካን እቲ ጽቡቕ ግዜ ከም ዝመጽእ ብተስፋ ምጽባይ ማለት እዩ። ጸልማት ንመወዳእታ ክነብር ኣይኽእልን እዩ። ጸሓይ ምምጻኣ ኣይተርፍን እዩ። ሎሚ እዚ ቪድዮ ትርእዩ ዘለኹም ኩልኹም ኣብ ውሽጥኹም ዘይተነኽሰ ሓይሊ ኣሎ። እቲ ዘጋጥመኩም ጸገም ንዓኹም ንምጥፋእ ዘይኮነስ ንዓኹም ንምጽራይ ዝመጸ እዩ። ትማሊ ዝነበረኩም ርእሰ ተኣማንነት ተመሊሱ ክመጽእ ጥራይ ዘይኮነስ ካብቲ ናይ ቀደም ዝሓየለን ዝበሰለን ርእሰ ተኣማንነት ክህልወኩም እዩ። ተስፋ ኣይትቑረጹ፣ ንነብስኹም ግዜ ሃብዋ። ነዘን ርኢናየን ዘለና 10 ስጉምትታት በብሓንቲ ከተተግብርወን ጀምሩ። ጽባሕ ታሪኽኩም ክቕየር እዩ። ክቡራት ተዓዘብቲ ሜላዶስ ቴክሞ፣ ናይ ሎሚ ትምህርቲ ኣብዚ ተፈጺሙ ኣሎ። እዚ ቪድዮ ንሓደ ሰብ እውን እንተኾነ ብርትዕ ክኸውን ተስፋ ገብር። ካብዞም 10 ነጥብታት ንዓኹም ዝያዳ ዝተንከፈኩም ኣየናይ እዩ? ኣብ ኮመንት ጸሓፉለይ። እዚ ቪድዮ ንኻልኦት እውን ንኽበጽሕ ላይክ ብምግባርን ሼር ብምግባርን ተሓባበሩና። ስለቲ ዝሃብኩምኒ ግዜ የቐንየለይ። ኣብ ቀጻሊ ቪድዮ ብሰላም የራኽበና። ጥጥዕሙ ንኹሉ ሰብ ዓለም። ቻው ቻው።